በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙረ ዳዊት መዝሙር 124 ሓደ ክሳብ ፍቅሪ 2 መንፈሳዊ ግጥሚ ኣብቲ ግዜ ፀበባና ጭንቀትና ኣብቲ ንውጠረሉ ብፈተና እንተዘይትነብር ንስኻ ምሳና ጠላእትና ዛጊት መጥፎና ጠላእትና ዛጊት መጥፎና ኣብቲ እዋን ፀገም መከራና መሬት ዕንቁ ኮይና ክትፀበልና ንስኻ ዘይትነብር ምሳና ጠላእትና ዛጊት መጥፎና ጠላእትና ዛጊት መጥፎና ብህይወት ኮለና ክውሕጡና ዕርቃናቶም ክነድር ዓባና ጎይታ ዘይትነብር ምሳና ጠላእትና ዛጊት መጥፎና ጠላእትና ዛጊት መጥፎና ክበር ተመስገን ኦ ኣምላኽና ሰማዕኻና ምህላና ጸሎትና እሰበርካ ኣርዑት ፀበባና ብየማነይቲ ኢድካ ዘድሓንካና ብየማነይቲ ኢድካ ዘድሓንካና ምስጋናን ክብርን ንዓኻ ኣምላኽና ንጥፍኣት ሕሊፍካ ዘይሃብካና ንጸጋኻ ምሕረትካ ረኺብና ተመስገን ኣምላኽ ኣቦታትና ተመስገን ኣምላኽ ኣቦታትና እግዚኣብሔር ኩሉ ግዜ ፀበባ ሽግር ክመፀና ከሎ ንሱ ምሳና እዩ ምንም እኳ ክንከውን ኣይንኽእልን ኢና እግዚኣብሔር ዋላ እኳ ኣብ ፈተና ዝተዋጠርናሉ ግዜ ንግዜ ኣብ ጎንናን ምሳናን ካብቲ ፈተና እውን ዘናግፈና ዘድሕነና መልኣኽ ሰይዱ ንሱ እሞ ኣየና ንጥባዕ ንዝመፀና ፈተና ከዓ ሰሚዕና ንሓልፎ ድሕሪ ምሕላፍና ድማ ዘሎ ንኣምናልና ወስብሐት ለእግዚአብሔር ወላዲተ ድንግል ወለመስቀሉ ክቡር ይትአፈቱ ይጸባህ ወደ እግዚአብሔር አምላክነ ወተረፈ ኩሉ ጊዜ ወኩሉ ሰዓት አሜን።